ሰላም ክቡራት ተኸታተልቲ ዳስኒ ኤክስትራ። ህዝቢ እቲ ቀንዲ ኣካል ናይ ሓንቲ ሃገር ከም ምዃኑ መጠን፣ ኣብታ ሃገር ዝካየድ ዝኾነ ይኹን ጽቡቕ ወይ ሕማቕ ብቐጥታ ዝጽሎ ንሱ እዩ። በዚ ኸኣ ኣብ ሓንቲ ሃገር ጭኮነ ምስ ዝህሉ፣ እቲ ቀንዲ ኣካል እዛ ሃገር ዝኾነ ህዝቢ ተሃስዩ ብዙሕ ግዜ ኣንጻር እቲ ጨኳኒኡ ክቃለስ፣ ከምኡ ድማ ሰውራዊ ምንቅስቓስ ክገብር እዩ ዝረአ። እዚ ይኹን እምበር፣ ድሕሪ ብሉጽ ሓያል ሰውራዊ ምንቅስቓስ ኣብ እንግድዓ እቲ ህዝቢ ተሰቒሉ ዝኣቱ፣ ነቲ ህዝቢ ኸኣ ናብ ስልጣን ንኽመጽእ ኣታሊልዎ ከም መዳየቦ ዝጥቀመሉ ሓደ ጨኳኒ ክፍጠር ኣብ ብዙሕ ክፋላት እዛ ዓለም ተራእዩ ይፈልጥ እዩ። ሓደ ካብዚኦም ድሕሪ ሰውራዊ ምንቅስቓስ ብጾቱ ጠሊሙ ውልቀ መላኺ ተቐይሩ ጥራይ ዘይኮነ፣ ርእሲ ሰብ ምቑራጽ መውጽኢ ኣፉ ዝኾነ ትእዛዝ ገይሩ ዓዱ ብደም ዘጨቀየ መራሒ እንድሕር ነይሩ፣ እቲ ኣብ ታሪኻዊ ሰውራዊ ምንቅስቓስ ህዝቢ ፈረንሳ ናብ መሪሕነት ክመጽእ ክኢሉ ዝነበረ ማክሲሚልያን ዲ ሮብስፒየር ዝበሃል ዜጋ እዩ። ኣብዛ ቻነል ከኣ ከምቲ ብመሰረት ሕቶታትኩም እነቕርቦ ዝተፈላለየ ትሕዝቶታት ከምዚ ትርእይዎ ዘለኹም ሓደ ካብ ተኸታተልትና ብዛዕባ ማክሲሚልያን ሮብስፒየር ክነቕርብ ብዝሓተቶ መሰረት፣ ንሕጂ ብዛዕባ እዚ ንፈረንሳ ኣብ መጀመርታ ሰላማውን ፍትሓውን ተመሲሉ ኣብቲ ዕዉት ሰውራዊ ምንቅስቓስ ተሳቲፉ ደሓር ጨኳኒኣ ዝኾነ ማክሲሚልያን ሮብስፒየር ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ማክሲሚልያን ደ ሮብስፒየር ኣብ ሃገረ ፈረንሳ ኣብ ሓንቲ ኣራስ እትበሃል ዓዲ ብዕለት 6 ወርሒ 5 1758 ኣብ ሓንቲ ብዙሕ ሃብታም ዘይነበረ ስድራ እዩ ተወሊዱ። ኣቦኡ ንማክሲሚልያን ሮብስፒየር ጠበቓ እኳ እንተነበረ፣ ብዙሕ ዕዉት ስለ ዘይነበረ ግና ናብርኦም ትሑት ከም ዝነበረ እዩ ዝዝንቶ። ንሱ ድሕሪ ምውላዱ ዝተመርዓዉ ስድራ ቤቱ ድማ ወዲ 6 ዓመት እንከሎ ምስ ምዕራፍ ወላዲቱ ነገራት ጠቕሊሉ እዩ ተቐይሩ። እዚ ኸኣ ወላዲቱ ምስ ዓረፈት ኣቦኡ ገዲፍዎ ክኸይድ እንከሎ፣ ማክሲሚልያን ደ ሮብስፒየር ድማ ምስ የሕዋቱ ኮይኑ ምስ እንዳ ኣባሓጉኡ ክዓቢ እዩ ጀሚሩ። እቲ ኣብ ንኡስ ዕድሚኡ ዝተፈጥረ ከቢድ ኩነታት ክሓልፍ እንድሕር ኮይኑ ድማ፣ ኣብ ትምህርቱ ንፉዕ ኮይኑ ነብሱ ከማዕብል ከም ዘለዎ ዝፈለጠ ማክሲሚልያን ሮብስፒየር ካብ ንኡስ ዕድሚኡ ጀሚሩ እዩ ኣብ ትምህርቲ ንፉዕ ክኸውን ብምኽኣሉ፣ ምስ ዓበየ ኣብ ሓንቲ ፍልጥቲ ሊሴ ሎቪስ ለግራንድ እትበሃል ዩኒቨርሲቲ ብምእታው ብዓውዲ ስነ ሕጊ ናይ ዲግሪ ደረጃ ትምህርቱ ክዛዝም ዝኸኣለ። ኣብታ ቤት ትምህርቲ እንከሎ ግና ሮብስፒየር ንመጀመርታ ግዜ ኣብ ኣዒንቲ ብዙሓት ክኣትወሉ ዝኸኣለ ኣጋጣሚ እንድሕር ነይሩ፣ ኣብቲ ሉዊስ 16 ንጉስ ናይ ፈረንሳ ዝኾነሉ ዝነበረ ግዜ ካብ ኩሎም ተምሃሮ ንሱ ብብሉጽነቱ ተመሪጹ ወዲ 17 ዓመት እንከሎ ኣብ መድረኽ ደይቡ ቃል ከስምዕ ክኢሉ ብምንባር እዩ። ትምህርቲ ድሕሪ ምዝዛሙ ሮብስፒየር ጠበቓ ኮይኑ ክሰርሕ እዩ ጀሚሩ። ኣብቲ ግዜ እቲ ኸኣ ሮብስፒየር ናይ በዓል ጃን ጃክ ሮሱ ዝኣመሰሉ ጸሓፍቲ መጻሕፍቲ ከንብብ፣ ከምኡ ኸኣ ብዛዕባ ድኻታት ከምኡ ድማ ትሑታት ሕብረተሰብ ክሓስብን ኣብ ልዕሊ እቲ ዝነበረ ስርዓተ ንግስነት ጽልኢ ከሕድርን ጀመረ። እቲ ቀስ ብቐስ ኣብ ውሽጢ ሮብስፒየር ዝዓቢ ዝነበረ ኣብ ልዕሊ ንጉሳዊ ኣመራርሓ እታ ሃገር ዝነበረ ጽልኢ ድማ ካብ ዜሮ ዝተበገሰ ዘይኮነ፣ እቲ ንጉስ ዝመርሖ ዝነበረ ስርዓት ኣብቲ እዋን ብጀካ ንሱን ቀረብቱን እቲ ካልእ ህዝቢ ከቢድ ከምኡ ድማ ቀረጽ ዝበዝሖ ናብራ የሕልፍ ብምንባሩ እዩ። ማክሲሚልያን ደ ሮብስፒየር ከኣ ኣብ ዝረኸበ ዕድል ምእንቲ ሰብኣዊ መሰል ክጣበቕ ከምኡ ድማ ድኽነት ዘሳቐዮ ህዝቢ ጠመተ ክግበረሉ ክጽውዕ እዩ ጀሚሩ። በዚ ድማ ኣብቲ ዝነበሮ ከባቢ ብዝህቦ ዝነበረ መደረታት ፍሉጥ ጥራይ ዘይኮነ ኮይኑ፣ በቲ ኣንጻር እቲ ኣብታ ንግስነት ዝነበረ ሰብ ብዘይ ፍርዲ ምእሳር ብምቅዋም እውን ብሉጽ ተባሂሉ እዩ ክሰዓብ ጀሚሩ። ብ1789 ከኣ ነታ ዝነበራ ኣራስ እትበሃል ዓዲ ወኪሉ ኣብታ ብደረጃታት ማለት ወከልቲ ናይ ካህናት፣ ልኡላትን ህዝብን ቆይማ ዝነበረት ወካሊት ናይ ህዝቢ ዝኾነት ወይ ከኣ ፓርላማ ከም ኣካል እታ ሳልሳይ ደረጃ እትበሃል ዝነበረት ወካሊት ህዝቢ ዝኾነት ጉጅለ እዩ ተመሪጹ። እዛ ጉጅለ ግና ዝኾነ ሓድሽ ቀረጽ ናይ ምልዓል ድዩ ዝኾነ ካልእ ሃሳዪ ውሳኔታት ክመጽእ እንከሎ በቶም ክልተ ማለት ካህናትን ልኡላትን ክልተ ብሓደ ድምጺ ትሰዓር ብምንባራ፣ እቲ ህዝቢ ክኸፍኦ እንከሎ ንጉስን ልኡላትን ካህናትን ግና ጽቡቕ ናብራ እዮም ዘሕልፉ ነይሮም። ካብዚ ኸኣ መሊሱ ነቲ ዝነበረ ሕርቃን ዘጋድድ ነገር እንድሕር ነይሩ፣ እቶም ሮብስፒየር ዝርከቦም ሳልሳይ ደረጃ ዝውክልዎ ህዝቢ ካብ ኩሉ ህዝቢ ፈረንሳ እቲ 98 ሚእታዊት ብምንባሩ እዩ። በዚ ኸኣ እዞም ሳልሳይ ደረጃ ብሕጂ ዋላ ንጥቕሞም እንድሕር ኣድሚጾም፣ በቶም ካህናትን ልኡላትን ድምጾም ክሰዓር ምዃኑ ፈሊጦም፣ ነቲ ህዝቦም ባዕሎም ክመርሕዎ ሓድሽ ባይቶ እዮም መስሪቶም። ኣብቲ ባይቶ ኸኣ ቀንዲ መራሕቲ ዝነበሩ እዚ መዛረቢ ዛዕባና ዘሎ ማክሲሚልያን ሮብስፒየር፣ ከምኡ ኸኣ ናይ ቃልሲ ብጻዩ ዝነበረ ጆርጀስ ዳንቶን ክትጠቅስ ትኽእል ኢኻ። ኣብ ውሽጢ እዚ ሓድሽ ባይቶ ኸኣ ሓንቲ ያዕቆባውያን እትበሃል ሕብእቲ ኣኽራሪት ጉጅለ ተመስሪታ። እዛ ደሓር ነብሳ እንዳቐልዐት ዝኸደት ማክሲሚልያን ሮበስፒየር ከምኡ ድማ ጆርጀስ ዳንቶን ኣባላት ማእከላይ መሪሕነታ ዝነበሩ ሕብእቲ ጉጅለ ካብቲ ቀንዲ ሕቶ ህዝቢ ዝኾነ ንጉስ ድምፅና ስምዓና ድሌትና ግበረልና ዝብል መሰረታዊ ሕቶ ወጻኢ ነቲ ንግስነት ኣፍሪስካ ሪፓብሊካዊት ሃገር ምህናጽን ንሶም ኣብ መሪሕነት ምምጻእን ዝብል እዩ ነይሩ። ብድሕሪ እዚ እቲ በዓል ሮበስፒየር ዝውክልዎ ህዝቢ ብዝገበሮ ምልዕዓል እቲ ንጉስ ገለ ካብ ስልጣኑ ክግፈፍ ክኢሉ እኳ እንተነበረ፣ እታ ሮበስፒየር ኣብ ማእከላይ መሪሕነታ ዝነበረ ወካሊት ህዝቢ ዝኾነት ባይቶ ግና ነቲ ንጉስ ኣብ ትሕቲ ቀይዲ ብምእታው ንግስነቱ ውዱቕ ገበረቶ። ካልኦት ጎረባብቲ ፈረንሳ ዝነበራ ንግስነት ዝነበረን ሃገራት ከኣ እቲ ሰውራዊ ምንቅስቓስ ህዝቢ ናብአን ከይልሕም ብምፍራሕ ነታ ሮበስፒየር ኣብ መሪሕነታ ዝነበረ ባይቶ ከፈራርሕዋ እኳ እንተፈተኑ፣ ብዙሕ ተቃውሞ እንዳጋጠሞ ሮበስፒየር እቲ ንጉስ ክሳዱ ክቑረጽ እዩ ሓቲቱን ተሟጒቱን። በቲ ዝተገብረ ድምፂ ድማ እቲ ንጉስ ርእሱ ክቑረጽ እዩ ዝለዓለ ድምፂ ዝመጸ። ናይዚ ውፅኢት ከኣ እቲ ንጉስ ዝነበረ ሉዊስ 16 በታ ከም መሰየፊ ሰባት ኣብ ጥቕሚ ትውዕል ዝነበረት ጉለቲን እትበሃል መሳርሒት እዩ ርእሱ ተቖሪጹ። እዛ ጉለቲን እትበሃል መሳርሒት እንታይ እያ ንእትብሉ ድማ እዛ ኣብ ስእሊ ትርእይዋ ዘለኹም መሳርሒት ኮይና ኣብ ግዜ ሰውራዊ ምንቅስቓስ ፈረንሳ ከኣ ቀንዲ መሰየፊ ሰባት ዝነበረት መሳርሒት እያ ነይራ። ብድሕሪ እዚ ሮበስፒየር እቲ ምስ ብጾቱ ኮይኑ ተማቒሉ ሒዝዎ ዝነበረ መሪሕነት ንበይኑ ንምሓዝ ክጽዕር እዩ ጀሚሩ። ነዚ ኸኣ ነቶም ኣብ ስልጣን ክቀናቐንዎ ዝኽእሉ ዘበሉ ሰውራዊ ምንቅስቓስ ጠሊምኩም እንዳበለ ናብታ ጉለቲን እትበሃል መቑረጺት ርእሲ ይሰዶም ብምንባሩ እዩ። ናይዚ ውፅኢት ከኣ ሮበስፒየር ገባርን ሓዳግን ክኸውን እንከሎ በቲ ዝገብሮ ዝነበረ ቅትለት ከኣ ውልቀ መላኺ እንዳተቐየረ እዩ መጺኡ። ዝኾነ ነቲ ናቱ ሓሳብ ዝቃወም ወይ ድማ ዘይቅበል ከኣ እዚ ጸላኢ ናይ ህዝቢ እዩ ብምባል ናብታ ጉልየቲን እትበሃል መቑረጺት ርእሲ ዝኾነት መሳርሒት ምስዳድ ናተይ ኢሉ ተተሓሓዞ። ካብዚ ወጻኢ ድማ ሮበስፒየር ዝደለዮ ክቐትል ምእንቲ ዘየለ ዝተፈላለየ ሓደሽቲ ገበናት እንዳመሃዘ ባዕሉ ኣሽማት ከጠምቆ እዩ ጀሚሩ። ንኣብነት ንስኻ ንሃገራውነት ኣነኣኢስካ ወይ ጸሪፍካ እንዳበለ ሓድሽ ኣገራሚ ገበናት እዩ ሽም ከጠምቕ ተራእዩ። እቲ ናቱ ናይ መሪሕነት ግዜ ኸኣ ክሳብ ሕጂ ኣብ ታሪኽ ፈረንሳ እቲ ናይ ሽበራ ዘመን ተባሂሉ ዝፍለጥ ኮይኑ፣ ሮበስፒየር ከኣ እዚ ሰውራና ጸላእቱ ኣብ ደገ ዘይኮነ ኣብ ውሽጥና እዮም ዘለዉ፣ ኣብ ልዕሌና ኸኣ ውዲት ይኣልሙ ኣለዉ ብምባል ህዝቢ ንሓድሕዱ ከም ዝፈራራሕ ጥራይ ዘይኮነ ገይሩ፣ ዝኾነ ዝጸላእኻዮ ሰብ እዚ ኣንጻር ሰውራዊ ምንቅስቓስና ኢልካ ክሳብ ምቑራጽ ርእሲ ውሳነ ዝውሰደሉ ክትሕስበሉ ናብ ዝኽእል ግዜ እዩ በጺሑ። ካብዚ ሓሊፉ ድማ ሮበስፒየር ቀደም ዝኾነ ሰብ ብዘይ ፍርዲ ወይ ድማ ጠበቓ ከይተገብረሉ መቕጻዕቲ ክውሰነሉ የብሉን ይብል ከም ዘይነበረ፣ ኣብ ስልጣን ምስ መጸ ፍርዲ የለ ጠበቓ የለ ገይሩ ርእሲ ምቑራጽ ጥራይ እዩ ኮይኑ። ሕሉፍ ሓሊፉ ድማ ናብተን ካብ ከተማታት ወጻኢ ኣብ ርሑቕ ከባቢታት ዝነበራ ንኣሽቱ ዓድታት ወተሃደራት ተንቀሳቓሲት ቆራጺት ርእሲ ሒዞም እንዳዘሩ ኣንጻር ሰውራዊ ምንቅስቓስ እዩ ዝበልዎ ሰብ ርእሱ ካብ ኣካላቱ ክፈልዩ እዮም ተራእዮም። ኣብቲ ዘመነ ሽበራ ዝበሃል ግዜ ኸኣ ኣሽሓት ዝበጽሑ ዜጋታት በዛ ቆራጺት ርእሲ ህይወቶም ዝሰኣኑ ኮይኖም፣ እቲ ኣቀታትላ ኸኣ ብዙሕ ግዜ ከይወስድ ናይ ብዙሓት ሰባት ርእሲ ምቑራጽ ብሓባር እዩ ዝግበር ዝነበረ። ሮበስፒየር ከኣ ነቲ ዝወስዶ ዝነበረ ውሳነታት ምኽንያት ክህበሉ እንከሎ፣ እዚ ንሕና እንገብሮ ዘለና ምቕንጻል ምእንቲ ሰውራና እዩ ብምባል ንሱ ክቐትል እንከሎ፣ ንጹህ እቲ ቀደም ጨኳኒ ኢሉ ዝቃወሞ ዝነበረ ንጉስ ዝገብሮ ዝነበረ ምቕታል ከኣ ዓመጽ ብምባል እዩ ተገራጫዊ መደረ እዩ ዘስምዕ ዝነበረ። ሮበስፒየር ድማ ድሕሪ እዚ ኩሉ ተፈራሒ ከምኡ ድማ ንሱ ድሌቱ ዝውስን ውልቀ መላኺ ክኸውን እዩ ክኢሉ። ነዚ ዝረኣዩ ገለ ካብቶም ኣብቲ ሰውራዊ ምንቅስቓስ ብጾቱ ዝነበሩ ከምኡ ድማ ኣብቲ ዘለዎ ደረጃ ክበጽሕ ዝሓገዙ መቃልስቱ፣ እቲ ምቕታል ይኣክል፣ እዚ ንገብሮ ዘለና ዓቐኑ ይሓልፍ ኣሎ ኢሎም ምኽሪ ክህብዎ እዮም ጀሚሮም። ንሱ ግና ነቶም ብጾቱ ዝነበሩ እውን ከይገደፈ፣ እዚኦም ከዳዓት እዮም፣ ሃገር ጠሊሞም ብምባል ናብታ መቑረጺት ርእሲ ዝኾነት ጉሌቲን እትበሃል መሳርሒት ሰዲዱ እዩ ርእሶም ከም ዝቑረጽ ዝገበረ። ሕሉፍ ሓሊፉ ድማ ሮበስፒየር ነቲ ካብ መጀመርያ መቓልስቱ ዝነበረ ጆርጀስ ዳንቶን ምኽሪ ምስ ለገሰሉ፣ እዚ ንሃገር ከዲዑ ብምባል ርእሱ ክቑረጽ ዝኣዘዘ። በዚ ኸኣ ሮበስፒየር ዝኾነ ተቐናቓኒ ዘይብሉ ውልቀ መላኺ ምስ ኮነ፣ ኣብታ ሃገር ዘሎ ኣሽማት ጽርግያታት ክልውጥ ከምኡ ድማ ሕሉፍ ሓሊፉ ዓውደ ዋርሕ ናይታ ሃገር ቀይሩ ሰሙን ኣብ ክንዲ 7 መዓልቲ 10 መዓልቲ ከም ዝህልዋ ክገብር እንከሎ፣ ኣሽሓት ዝበጽሕ ቤተ ክርስቲያናት ዓጽዩ ኸኣ ናብ ሓደ ንሱ ዝመስረቶ ሓድሽ ሃይማኖት መእመኒ ቀይርዎ። ብድሕሪ እዚ ኸኣ ሮብስፒየር ሓታቲ ብዘይብሉ መንገዲ ዝደለዮ ናብታ ርእሲ እትቖርጽ መሳርሒት ሃገር ከዲዑ ብምባል ክልእኽ ዝኽእል እንዳኾነ ብምምጽኡ፣ እቶም ጌና ኢዱ ዘይበጽሐቶም ዝነበሩ ገለ ኣባላት ባይቶ ከይቀደሞም ክቕድምዎ እዮም ወሲኖም። ኣብ ወርሒ 7 1794 ከኣ እቶም ኣባላት ባይቶ ሓንቲ ስርሒት ሓንጺጾም፣ ሮብስፒየር ከምኡ ኸኣ እቶም ናቱ መሳርሒ ዝኾኑ ገለ ውሑዳት ኣባላት ዝእከቡላ ቦታ ብገለ ኣብ ጎኖም ዝነበሩ ወተሃደራት ገይሮም ብምኽባብ ተኹሲ ክለዋወጡ እዮም ጀሚሮም። ሮብስፒየር ከኣ ኣብቲ ዝነበረ ግጭት ምንጋግኡ ምስ ተሃርመ ኣብ ትሕቲ ቁጽጽር እቶም ኣባላት ባይቶ ክኣቱ እንከሎ፣ ነቲ ምንጋግኡ ጀኒኖም ንጽባሒቱ ኣብ ቅድሚ ኣሽሓት ዝበጽሑ ብጭካንኡ ዝሰክሑ ህዝቢ በታ ንሱ ብጾቱ ከምኡ ድማ ኣራእስ ናይ ኣሽሓት ህዝቢ ዝቐንጠበላ ጉሌቲነ ገይሮም እዮም ርእሱ ቆሪጾሞ። በዚ ኸኣ ህዝቢ ፈረንሳ ካብቲ ኣብ እንግድዓ ንዴሞክራሲ ዝተቓለሰ ሰውርኦም ተሓንጊሩ ዝመጸ ጨኳኒኦም ዝነበረ ሮብስፒየር ንሓዋሩ እዮም ተገላጊሎም። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ፣ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።